ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ሶኒ 9 ለካቲት ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስቲፋኖስ ግርማይ። ንምክትታልኩም ብኽብሪ እንዳዓደምኩ ብቐንዲ ኣርእስተ ዜና ይፍልም። ሚኒስትሪ ዜና ሚኒስተር ጉዳያት ወጻኢ ኢትዮጵያ ኣንጻር ኤርትራ ንዘቕረቦ ናይ ሓሶት ጠቐነ ዝነጽግ መግለጺ ኣውጺኡ። ኣብ ባረንቱ ኣብ ካደስትራዊ ምዝገባን ዕቃበ ኣከባብን ዘተኮረ ኣስተምህሮ ተዋሂቡ። ኣብ ምምሕዳር ከባቢ ሓይነባ ውጽኢታዊ ንጥፈታት ምዕቃብ ማይን ሓመድን ሃብቲ ገረብን ይሰላሰል ኣሎ። ባይቶ ደቡብ ኮርያ ነቲ ሃገሩ ኣብ ኣሜሪካ ወፍሪ ከተካይድ ንዝኣተወቶ መብጽዓ ዝምልከት ሕጊ ንምጽዳቑ ኮሚተ ኣቒሙ። መንግስቲ ግብጺ ኣብ ወሽመጥ ቃዛ ንትግባረ ስምምዕ ምቁራጽ ተኹሲ ዝከታተል ኣህጉራዊ ሓይሊ ብቕልጡፍ ክዋፈር ጸዊዑ። ካቢነ ጸጥታ እስራኤል ህላወ ሃገሩ ኣብ ምዕራባዊ ገማግም ንምሕያልን ንምዕማቑን ዝዓለመ ሓድሽ ሕግታት ኣጽዲቑ። ዝርዝር ዜና። ሚኒስትሪ ዜና ሚኒስተር ጉዳያት ወጻኢ ኢትዮጵያ ኣንጻር ኤርትራ ንዘቕረቦ ናይ ሓሶት ጠቐነ ዝነጽግ መግለጺ ኣውጺኡ። ምሉእ ትሕዝቶኡ ድማ ይስዕብ። ጋዜጣዊ መግለጺ። ንጥጁእ ዕላማ ዝተፈብረኸ ሓሶት። ሚኒስተር ጉዳያት ወጻኢ ኢትዮጵያ ኣንጻር ኤርትራ ዘቕረቦ ናይ ሓሶት ጠቐነ ንጥጁእ ዕላማ ዝተፈብረኸ ብቓንኡን ትሕዝቶኡን ዘስደምም እዩ። ኤርትራ ሕጂ እውን ኣብ ከምዚ ዝበለ ናይ ሕሱር ሓሶታት መኣዲ ነዳዲ ንምኽዓውን ንፋስ ንምብድባድን ከም ዘይትዕደም ደጊማ ተረጋግጽ። ሚኒስትሪ ዜና ኣስመራ 9 ለካቲት 2026። ናብ ካልእ ዜና ምስ እንሰግር፣ ኣብ ባረንቱ ኣብ ካደስትራዊ ምዝገባን ዕቃበ ኣከባብን ዘተኮረ ኣስተምህሮ ንወከልቲ ህዝብን ኣመሓደርቲ ከባብን ተዋሂቡ። ወኪል ኤሪና ዮናስ ተኽለ ንዘዳለዎ ጸብጻብ ሚካኤል ሓድጉ ከቕርቦ እዩ። ኣብ ዞባ ጋሽ ባርካ ንቕሓት ሕብረተሰብ ኣብ ካዳስትራላዊ ምዝገባ ከምኡውን ዕቃበ ኣከባብን ምሕደራ ጓሓፍን ክብ ንምባል ብ4ን 7ን ለካቲት ኣብ ባረንቱ ንወከልቲ ህዝብን ኣመሓደርቲ ከባብን ኣስተምህሮ ተዋሂቡ። ሓላፊ ጨንፈር ካዳስተር ኣቶ ሰመረ ስእለ ኣብ ዝሃቦ መግለጺ፣ ንትርጉም ካዳስትራላዊ ምዝገባን ኣገዳስነቱን ኣመልኪቱ ኣብ ዝሃቦ ሰፊሕ መግለጺ፣ ንመሬትን ኣብ ልዕሊ መሬት ዝተደኮነን ዘይንቀሳቐስ ንብረትን ኣብ ልዕሊኡ ንዝህሉ መሰላትን ግቡኣትን ካዳስትራላዊ ምዝገባ ሕጋዊ ውሕስነት ዝህብ ኣገዳሲ መስርሕ ከም ዝኾነ ኣረዲኡ። ኣዋጅ ምዝገባ መሬትን ካልእ ዘይንቀሳቐስ ንብረትን ቁጽሪ 95/1995 ኩሉ ብመሰል ተጠቃምነት ዝተመርሐ መሬትን ኣብ ልዕሊኡ ዝተደኮነ ዘይንቀሳቐስ ንብረትን ክምዝገብ ከም ዝእዝዝ፣ እንተኾነ ኣብቲ ዞባ ከምቲ ዝድለ ከም ዘይሰጎመ ዝጠቐሰ ኣቶ ሰመረ፣ ንምሕደራ ባህርያዊ ጸጋታት፣ ምሕንጻጽ መደባት ሃገራዊ ልምዓት፣ ምምዕባል ኣገደስቲ ፖሊሲታት፣ ከምኡ እውን ዘድሊ መሰረታዊ ሓበሬታ ንምርካብን ልዑል ኣበርክቶ ስለ ዘለዎ፣ ኩሎም ኣካላት መንግስቲ፣ ማሕበራትን ህዝብን ብዝለዓለ ክደፍኡሉ ተላብዩ። ምዝገባ ንረብሓ ህዝብን መንግስትን ስለ ዝኾነ፣ ነፍሲ ወከፍ በዓል ንብረት ንዝተጠረየ ንብረት ከመዝግብ ግዴታ ከም ዘለዎ ብምሕባር፣ ወሃብቲ ኣገልግሎትን ፈጸምቲ ውዕልን ትካላት ኣገልግሎት ቅድሚ ምሃበን ሰነድ ምዝገባ ዋንነት ዘይንቀሳቐስ ንብረት ከም ዘለዎ ከረጋግጻ ኣዘኻኺሩ። ሓላፊ ጨንፈር ኣከባቢ ኣቶ ሰመረ ገብረ እግዚኣብሔር ብወገኑ፣ ንኣዋጅ መርሓ ምክልኻልን ምሕደራን ፍወሳን ኣከባቢ ቁጽሪ 179/2017 መሰረት ብምግባር፣ ብሰንኪ ግጉይ ኣተሓሕዛን ኣወጋግዳን ጓሓፍ ኣብ ኣከባብን ጥዕናን ሰብን እንስሳታትን ክስዕብ ካብ ዝኽእል ጉድኣት ንምክልኻል፣ ጽፉፍ ምሕደራን ኣወጋግዳን ከም ዝህሉ ክግበር ብምዝኽኻር፣ ኣብ ኣከባቢ ዝፍጠር ብከላ ንጥዕና ኣብ ሓደጋ ዘእቱ ስለ ዝኾነ፣ ህዝቢ ኣብ ምውጋድ ደረቕን ፈሳስን ጓሓፍ ብንቕሓት ክዋሳእ ኣተሓሳሲቡ። ኣመሓዳሪ ንኡስ ዞባ ባረንቱ ኣቶ ተስፋኣለም ባህታ ድማ፣ መስርሕ ካዳስትራላዊ ምዝገባ ብኣድማዕነት ንኽትግበር ኣመሓደርቲ ምምሕዳራት ከባቢ መሪሕ ተራ ክጻወቱ ተላብዩ። ኣብ ንኡስ ዞባ ዓዲ ቀይሕ ምምሕዳር ከባቢ ሓይነባ ዝሰላሰል ዘሎ ውጽኢታዊ ንጥፈታት ምዕቃብ ማይን ሓመድን ሃብቲ ገረብን ብዝለዓለ ክድፍኣሉ ኣመሓዳሪ እቲ ንኡስ ዞባ ኣቶ ሃብታይ ተስፋዝጊ ጸዊዑ። ብ9 ለካቲት ምስ ህዝቢ እቲ ምምሕዳር ከባቢ ኣብ ዝገበሮ ርክብ፣ ኣቶ ሃብታይ ብልዑል ተሳትፎ ህዝቢ ንዝካየድ ዘሎ ምስራሕ ዛላታት፣ ምድልዳል መሬት፣ ምግራብን ምጽጋንን ናይ ሓመድ ጽርግያታትን ብምምጓስ፣ ንኣቀማምጣ ናይቲ ከባቢ ኣብ ግምት ብምእታው ብዝሓየለ ክቕጽል ኣዘኻኺሩ። ገረብ ምትካል ጥራይ ዘይኮነ፣ ሓለዋን ናብዮትን ከም ዘድልዮ ብምጥቃስ፣ ከምቲ ብውልቃዊ ዝተተኽለ ኣግራብ ዝግበረሉ ክንክን፣ እቲ ብመልክዕ ወፈራ ዝካየድ እውን ዕቱብ ክትትል ክግበረሉ ተላብዩ። ኣመሓዳሪ ምምሕዳር ከባቢ ሓይነባ ኣቶ ጀማል መሓመድ ሽፋ ብወገኑ፣ ኣብ ዓድታት ሓይነባ፣ ዕቡኽ ለረገን፣ ላዕለዋይ ሓይነባ፣ ከምኡውን ላዕላይን ታሕታይን ሕምብርተን፣ ኣብ ነፍሲ ወከፍ ዓመት ልዕሊ 20,000 ፈልስታት ከም ዝትከል፣ ሓለዋ ብምምዳብ ድማ ከም ዝከናኸንዎን ከም ዝዕቅብዎን ብምሕባር፣ ካብ 2018 ዝተኣታተወ ብውልቂ ምግራብ ውጽኢታዊ ይርከቦ ስለ ዘሎ፣ ተሳትፎ ህዝቢ ክቕጽል ምዃኑ ኣብሪሆም። ኣብቲ ኣጋጣሚ ኣዛዚ ፖሊስ ንኡስ ዞባ ዓዲ ቀይሕ ካፒተን ኪዳነ ፍትዊ፣ ህዝቢ ኣብ ሕጊ ዘለዎ ኣፍልጦ ንምዕባይ ካብ ገበናትን በደላትን ክጥንቀቕ ተላብዮም። ሓይነባ ካብ ከተማ ዓዲ ቀይሕ ንሸነኽ ሰሜናዊ ምዕራብ 5 ኪሎ ሜተር እትርሕቕ ኮይና፣ ልዕሊ 1,400 ህዝቢ ይነብራ። ጨንፈር ሃማመተኤ ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባታት ናቕፋ፣ ቅሮራ፣ ኣፍዓበት፣ ሽዕብ፣ ባጽዕ፣ ፎሮን ገልዓሎን ንዝነጥፉ ኣባላቱ ኣብ ምሕደራን መሪሕነትን ዘተኮረ ስልጠና ወዲቦም። እቲ ንሓደ ሰሙን ዝተዋህበ ስልጠና ምሕደራን መሪሕነትን፣ ምሕደራ ጸቕጢ መዘና፣ ኣድላይነት ውዳበ፣ ኣምር ስነ ሓሳብን ፖለቲካን፣ ከምኡውን ካልእ ዛዕባታት ዝሓቖፈ እዩ ነይሩ። ብ7 ለካቲት ኣብ ዝተኻየደ መዛዘሚ ስነ ስርዓት፣ ሓላፊ ውዳበታት ሃማመተኤ ዞባ ሰሜናዊ ቀይሕ ባሕሪ መንእሰይ ሳልሕ ኣሕመድ፣ እቲ ስልጠና ኣብ መንእሰያት ወለንታዊ መሪሕነት ንምትብባዕን ንምምልማልን ከምኡውን ተመክሮ ንምልውዋጥ ዝህልዎ ተራ ብቐሊል ከም ዘይጥመት ገሊጹ። ሓላፊ ፖለቲካን ውዳበን መንእሰይ ሱለይማን ዩሱፍ ብግድኡ፣ ዝተዋህበ ስልጠና ኣካል ናይቲ ማሕበር ኩሉ መዳያዊ ብቕዓት መንእሰያት ንምብራኽ ዘሰላስሎ ዕማም ከም ዝኾነ ብምጥቃስ፣ ሰልጠንቲ ንዝቐሰምዎ ትምህርቲ ኣብ መዓልታዊ ህይወቶም ብግቡእ ክጥቀምሉ ተላብዮም። ሓላፊ ፖለቲካዊ ጉዳያት ህግደፍ ዞባ ሰሜናዊ ቀይሕ ባሕሪ ኣቶ ኢድሪስ ዓሊ ኣብ ዝሃቦ መዛዘሚ ቃል፣ ንኣገዳስነት ናይቲ ስልጠና ብምጥቃስ ንመዛንኦም ኣርኣያ ክኾኑ፣ ከምኡውን ቀላሲ ጽልዋ ክህልዎም ተላብዮም። ዜና መስዋእቲ። ገዲም ተጋዳላይ ኮሎኔል ተስፋብርሃን ባህልቢ ወዲ ቀሺ ብ17 ጥሪ ኣብ መበል 69 ዓመት ዕድሚኡ ብሕማም ኣብ ሮማ ኢጣልያ ተሰዊኡ። ኣብ ወርሒ ለካቲት 1976 ኣብ መሳርዕ ተጋድሎ ሓርነት ኤርትራ ዝተሰለፈን ኣብ 1987 ምስ ተጋድሎ ሓርነት ኤርትራ ማእከላይ መሪሕነት ማለት ሳግም ናብ ህዝባዊ ግንባር ሓርነት ኤርትራ ዝተጸንበረን ተጋዳላይ ተስፋብርሃን፣ ኣብ እዋን ብረታዊ ቃልሲ ኣብ ተዋጋኢ ሰራዊት ክሳብ ብደረጃ ማእከልነት ቦጦሎኒ፣ ድሕሪ ናጽነት ድማ ኣብ ሓይልታት ምክልኻል ክሳብ ብደረጃ ማእከልነት ክፍለ ሰራዊት ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ስዉእ ኮሎኔል ተስፋብርሃን ባህልቢ ወዲ ቀሺ፣ በዓል ሓዳርን ኣቦ ክልተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 9 ለካቲት ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ሚኒስትሪ ምክልኻል ብመስዋእቲ ገዲም ተጋዳላይ ኮሎኔል ተስፋብርሃን ባህልቢ ወዲ ቀሺ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቃልስቱን መሳርሕቱን ጽንዓት ይሃብኩም ይብል። ዝኸበርኩም ተኸታተልትና፣ ዝስዕብ ዜና ሃገራት ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ባይቶ ደቡብ ኮርያ ነቲ ሃገሩ ኣብ ወርሒ ጥቅምቲ 2025 ብዝበጽሓቶ ንግዳዊ ስምምዕ መሰረት፣ ኣብ ኣሜሪካ ናይ 350 ቢልዮን ዶላር ወፍሪ ከተካይድ ንዝኣተወቶ መብጽዓ ዝምልከት ሕጊ ንምጽዳቕ ፍሉይ ኮሚተ ከም ዘቖመ ኣፍሊጡ። እዚ ኮሚተ ዝቐውም ዘሎ ፕሬዚደንት ዶናልድ ትራምፕ፣ ደቡብ ኮርያ ነቲ ታሪኻዊ ክብል ዝገለጾ ንግዳዊ ስምምዕ ብወግዒ ከተጽድቕ ከም ዘይከኣለት ብምውቃስ፣ ኣብ ልዕሊ ዝተወሰነ ፍርያታ ወሲንዎ ዝጸንሐ ናይ 15 ሚእታዊት ተወሳኺ ቀረጽ ናብ 25 ሚእታዊት ክብ ክብል ኣብ መወዳእታ ዝሓለፈ ወርሒ ጥሪ ድሕሪ ምውሳኑ እዩ። ኣፈኛ ባይቶ ደቡብ ኮርያ ኣብ ዝሃቦ መግለጺ፣ እቲ 16 ኣባላት ዝሓቖፈ ኮሚተ ብዝቐልጠፈ ስርሑ ክጅምርን ነቲ ሕጊ ክሳብ መወዳእታ ወርሒ ለካቲት ከጽድቕን ኣተሓሳሲቦም። ፕሬዚደንት ትራምፕን ፕሬዚደንት ሊ ጃንግ ሚዮንግን ኣብ ወርሒ ጥቅምቲ 2025 ኣብ ዘካየድዎ ርክብ ኣብ ሓድሽ ንግዳዊ ስምምዕ ከም ዝበጽሑ ዝዝከር እዩ። እቲ ስምምዕ ኣሜሪካ ኣብ ልዕሊ እታው ፍርያት ደቡብ ኮርያ ወሲናቶ ዝጸንሐት ናይ 25 ሚእታዊት ተወሳኺ ቀረጽ ናብ 15 ሚእታዊት ከተጉድሎ፣ ኣምሳይኡ ደቡብ ኮርያ 350 ቢልዮን ዶላር ዝግመት ወፍሪ ኣብ ኣሜሪካ ክትገብር ዝብል እዩ። ብዘይካዚ ደቡብ ኮርያ ከም ኣካል ናይቲ ስምምዕ 100 ቢልዮን ዶላር ዝግመት ብመልክዕ ፈሳሲ ዝዳሎ ተፈጥራዊ ጋዝን ካልእ ፍርያት ጸዓትን ካብ ኣሜሪካ ክትዕድግ፣ ዕዳጋታታ ንፍርያት ኣሜሪካ ክፉት ክትገብር፣ ከምኡውን ፍርያት መካይንን ሕርሻን ኣሜሪካ ክትቅበል ከም ዝተሰማምዐት ኣይረሳዕን። መንግስቲ ግብጺ ኣብ ወሽመጥ ቃዛ ንትግባረ ስምምዕ ምቁራጽ ተኹሲ ዝከታተል ኣህጉራዊ ሓይሊ ብቕልጡፍ ክዋፈር ጸዊዑ። እዚ ጻውዒት ዝቐረበ ሚኒስተር ጉዳያት ወጻኢ ግብጺ በድር ዓብደልዓጢን ሚኒስተር ጉዳያት ወጻኢ ግሪክ ጆርጅ ግራፔ ትሪፒስን ትማሊ 8 ለካቲት ኣብ ዘካየድዎ ናይ ቴሌፎን ዝርርብ እዩ። ሚኒስተር በድር ዓብደልዓጢ ብባይቶ ጸጥታ ሕቡራት ሃገራት ዝጸደቐ ኣህጉራዊ ሓይሊ ናብ ወሽመጥ ቃዛ ምውፋር ዝርከቦ ካልኣይ ገጽ ናይቲ ብፕሬዚደንት ዶናልድ ትራምፕ ዝቐረበ እማመ ሰላም ንምትግባር ኣገዳሲ ከም ዝኾነ ኣስሚሩሉ። ብዘይካዚ ግብጺ ነቲ ንወሽመጥ ቃዛ ንምምሕዳር ኣብ መፋርቕ ዝሓለፈ ወርሒ ጥሪ ዝተመስረተን 15 ኣባላት ዝሓቖፈን ፍልስጤማዊ ጉጅለ ምሁራት ዘለዋ ደገፍ ደጊሙ ኣረጋጊጹ። እስራኤል ኣብ ወርሒ ሕዳር 2025 ምስ ፍልስጤማዊ ምንቅስቓስ ሓማስ ንዝበጽሓቶ ስምምዕ ምቁራጽ ተኹሲ ን1450 ግዜ ከም ዝጠሓሰቶ ጸብጻባት ይሕብሩ። ድሕሪ እቲ ስምምዕ ኣብ ወሽመጥ ቃዛ ብዘካየደቶ ንልዕሊ 110 መዓልታት ዝቐጸለ መጥቃዕትታት ዝበዝሑ ቆልዓ ሰበይቲ ዝርከብዎም ኣስታት 550 ሰባት ከም እተቐትሉን ልዕሊ 1400 ከም ዝቖሰሉን እዩ ዝግለጽ ዘሎ። ካቢነ ጸጥታ እስራኤል ሃገሩ ህላውኣ ኣብቲ ብውግእ ጎቢጣ ዝሓዘቶ ምዕራባዊ ገማግም ንምሕያልን ንምዕማቕን ዝዓለመ ሓድሽ ሕግታት ኣጽዲቖም። እቲ ሕግታት እስራኤላውያን ሰፋሮ ኣብ ምዕራባዊ ገማግም ብዝቐለለ መንገዲ መሬት ክገዝኡ ዘኽእል፣ ከምኡውን ንሰበ ስልጣን እስራኤል ኣብ ትሕቲ ቁጽጽር ፍልስጤም ኣብ ዝርከብ ከባቢታት ንኣብኡ ከይተረፈ ሕጊ ናይ ምትግባር ዝለዓለ ስልጣን ዝህብ ምዃኑ ማዕከናት ዜና እስራኤል ሓቢረን። ሚኒስተር ፋይናንስ ቢዛለል ሲሞትሪችን ሚኒስተር ምክልኻል እስራኤል ካትዝን እቲ ስጉምቲ ንሃገሮም ኣብ ሓደጋ ንዘእቱ ምቋም ሃገረ ፍልስጤም ዝኽልክል ስትራቴጂካዊ ስጉምቲ ከም ዝኾነ ገሊጾም። እዚ ከምዚ ኢሉ እንከሎ፣ ፕሬዚደንት ፍልስጤም መሓሙድ ዓባስ እቲ ስጉምቲ ንሃገራዊ ሕግን ኣብ 1995 ዝተኸተመ ስምምዕ ኦስሎን ዝጥሕስን ሓደገኛ ውሳነ ክብል ኮኒንዎ። ኣሜሪካን ባይቶ ጸጥታን ሕቡራት ሃገራት ተግባራት እስራኤል ደው ንምባል ብቕልጡፍ ጣልቃ ክኣቱ ፕሬዚደንት ዓባስ ብተወሳኺ ጸዊዑ። ካቢነ ጸጥታ እስራኤል ኣብ ምዕራባዊ ገማግም 19 ተወሳኺ ሰፈራታት ንምህናጽ ንዝወጸ መደብ ኣብ ወርሒ ሕዳር 2025 ከም ዘጽደቖ ዝዝከር እዩ። እስራኤል ኣብ ዝሓለፈ 3 ዓመታት ጥራይ ኣብ ምዕራባዊ ገማግም ልዕሊ 69 ዘይሕጋዊ ሰፈራታት ክትሃንጽ ከም ዝወሰነት እዩ ዝግለጽ ዘሎ። እስራኤል ኣብቲ ኣብ 1967 ብውግእ ዝሓዘቶ ምዕራባዊ ገማግም ልዕሊ 700,000 ዜጋታታ ኣስፊራ ከም ዘላ ጸብጻባት ይጠቕሱ። እቲ ዘይሕጋዊ ህንጸት ብሓደ ካብ ቀንዲ ጠንቅታት ግጭት እስራኤልን ፍልስጤምን ኮይኑ ከም ዘሎ እዩ ዝግለጽ። ኣብ ሰሜናዊ ምዕራብ ናይጄርያ ትማሊ 8 ለካቲት ብዘጋጠመ ሓደጋ ግጭት ናይ ጽዕነት መኪና ብውሕዱ 30 ሰባት ከም ዝሞቱ ማዕከናት ዜና ኣቃሊሐን። እታ ዓባይ ናይ ጽዕነት መኪና ካብ ከተማ ካኑ ናብ ከተማ ጉጁንዙ ኣብ እትጓዓዘሉ ዝነበረት እዋን ካብ መስመር ብምውጻእ ነቲ ሓደጋ ከም ዝተቓልዐት ተገሊጹ። በቲ ሓደጋ ህሱያት ዝርከብዎም ሓያሎ ሰባት ቆሲሎም ብምህላዎም ቁጽሪ ምዉታት ክዛየድ ከም ዝኽእል ተኣሚቱ ኣሎ። ጠንቂ እቲ ሓደጋ ልዕሊ ዓቐን ፍጥነትን ሸለልትነት ዝመልኦ ኣመራርሓን ምዃኑ ሰበ ስልጣን ፖሊስ ናይጄርያ ሓቢሮም። ኣብ ናይጄርያ ብሰንኪ ምጥሓስ ሕግታት ትራፊክ፣ ጸገም ትሕቲ ቅርጺ ጽርግያ፣ ልዕሊ ዓቐን ጽዕነትን ካልእን ብዘጋጥም ተደጋጋሚ ሓደጋታት ትራፊክ ኣብ ሰብን ንብረትን ከቢድ ክሳራ ከም ዝወርድ ጸብጻባት ይጠቕሱ። ደቡብ ኣፍሪቃ ኣብ ዲሞክራሲያዊት ሪፓብሊክ ኮንጎ ኣዋፊራቶ ንዝጸንሐት ዓቃብ ሰላም ሰራዊት ክትስሕቦ ምዃና ሓቢራ። እቲ ስጉምቲ ውሽጣዊ ወተሃደራዊ ምትዕርራይ ንምግባር ዝዓለመ ምዃኑ ፕሬዚደንት ስሪል ራማፎዛ ኣፍሊጡ ኣሎ። ብመሰረት መግለጺ ፕሬዚደንት ራማፎዛ፣ እቲ ናይ ምስሓብ መደብ ክሳብ መወዳእታ ናይዚ ዓመት እዚ ክትግበር እዩ። ኣብ ዲሞክራሲያዊት ሪፓብሊክ ኮንጎ ብጠቕላላ ልዕሊ 11,000 ዓቃብ ሰላም ሰራዊት ውድብ ሕቡራት ሃገራት ተዋፊሩ ከም ዘሎ ዝጠቕሱ ጸብጻባት፣ 700 ካብኣቶም ናይ ደቡብ ኣፍሪቃ ምዃኖም የረድኡ። ሶርያን ስዑድ ዓረብን ትማሊ 8 ለካቲት ኣብ ወፍሪ ዘተኮረ ናይ ልዕሊ 2 ቢልዮን ዶላር ስምምዕ ተፈራሪመን። እቲ ስምምዕ ስዑድያ ኣብ ጽላታት ኣቪየሽን፣ ጸዓትን መራኸቢታትን ሶርያ ናይ ዳግመ ህንጸት ወፍሪ ክትገብር ዘኽእል ምዃኑ ተገሊጹ። ከም ኣካል እቲ ስምምዕ ስዑድያ ኣብ ከተማ ሓለብ ክልተ መዕርፎ ነፈርቲ ክትሃንጽ ምዃና ክፍለጥ ተኻኢሉ ኣሎ። እቲ ናይ ወፍሪ ስምምዕ ክሳብ መወዳእታ 2026 ክዛዘም ከም ዝኽእል ሰብ መዚ ክልቲኤን ሃገራት ኣሚቶም ኣለዉ። እቲ ተበግሶ ዳግመ ህንጸት ብኲናት ዝዓነወ ትሕተ ቅርጺ ሶርያ ኣብ ምብርባር እወንታዊ ተራ ከም ዝህልዎ ይእመት። ካብ 2011 ኣብ ሶርያ ዝተኸስተ ግዳማዊ ምትእትታው ዘስዓቦ ጸጥታውን ወተሃደራውን ቅልውላው ከቢድ ቁጠባውን ትሕተ ቅርጻውን ዕንወት ከም ዘስዓበ ጸብጻባት የረድኡ። መንግስቲ ኢራን ኒክሌሳዊ መደባት ሃገሩ ኣብ ዘተ ከም ዘይወርድ ደጊሙ ኣነጺሩ። ምስ ኣሜሪካ ጀሚርዎ ዘሎ ዲፕሎማስያዊ ዝርርብ እወንታዊ እኳ እንተኾነ፣ ንኒክሌሳዊ መደባት ሃገሩ ኣብ ኣጀንዳ ከም ዘየቕርቦ ግና ኣፍሊጡ ኣሎ። ኒክሌሳዊ መደባት ሃገሩ ናይ ልኡላውነት ሕቶ ምዃኑ ዝጠቐሰ መንግስቲ ኢራን፣ ኣሜሪካ ነቲ ጉዳይ ኣብ ጣውላ ከተቕርቦ ከይትፍትን ብተደጋጋሚ ክሕብር ጸኒሑ እዩ። ኣሜሪካን ኢራንን ኣብ ዝሓለፈ ሳልስቲ ኣብ ዖማን ዘይቀጥታዊ ዝርርብ ከም ዘካየዳ ዝፍለጥ ኮይኑ፣ እቲ ርክብ ኣብ ዝተመርጸ ቦታን ግዜን ክቕጽል ከም ዝተረዳድኣ ሓቢረን እየን። እዚ ከምዚ ኢሉ እንከሎ፣ ኣሜሪካ ነቲ ተጀሚሩ ዘሎ ዲፕሎማስያዊ ተበግሶ ዝዕንቅፍ ስጉምቲ ካብ ምውሳድ ክትሕየብ እውን መንግስቲ ኢራን ጸዊዑ ኣሎ። እቲ መንግስቲ ነዚ ጻውዒት ዘቕረበ ምምሕዳር ፕሬዚደንት ዶናልድ ትራምፕ፣ ነዚ ሓድሽ ዲፕሎማስያዊ ዝርርብ ተኸቲሉ ንጽላት ነዳዲ ሃገሩ ዒላማ ዝገበረ እገዳ ድሕሪ ምጽዳቕ እዩ። እዚ ሓድሽ እገዳ ኣብ ምጉዓዝን ምሽጣን ፍርያት ነዳዲ ኢራን ዝነጥፉ ትካላትን ውልቀ ሰባትን ከም ዘጠቓልል ተገሊጹ ኣሎ። ትማሊ 8 ለካቲት ኣብ ደቡባዊ ሸነኽ ሜክሲኮ 5.7 ሬክተር ምንቅጥቃጥ ምድሪ ተኸሲቱ። በቲ ኣብ 17 ኪሎ ሜተር ማዕሙቕ ዘጋጠመ ምንቅጥቃጥ ኣብ ሰብ ዝወረደ ጉድኣት እኳ እንተዘየለ፣ ንዋታዊ ዕንወት ከም ዘውረደ ግና ሰብ መዚ ሜክሲኮ ሓቢሮም። ክኢላታት ስነ ምድሪ ሜክሲኮ ኣብ እቲ ከባቢ ተወሳኺ ምንቅጥቃጥ ከጋጥም ከም ዝኽእል ብምእማት ነበርቲ ክጥንቀቑ ጸዊዖም ኣለዉ። እዚ ከምዚ ኢሉ እንከሎ፣ ኣብ ተመሳሳሊ ዕለት ኣብ ሰሜናዊ ሸነኽ ቺለ ብዘጋጠመ 5.8 ሬክተር ምንቅጥቃጥ ምድሪ ንዋታዊ ዕንወት ከም ዝወረደ ካብቲ ከባቢ ዝተፈነወ ዜና ኣረዲኡ። ዝኸበርኩም ተኸታተልትና፣ ዜና ንምዝዛም ቀንዲ ነጥብታቱ ክደግመልኩም። ሚኒስትሪ ዜና፣ ሚኒስተር ጉዳያት ወጻኢ ኢትዮጵያ ኣንጻር ኤርትራ ንዘቕረቦ ናይ ሓሶት ጠቐነ ዝነጽግ መግለጺ ኣውጺኡ። ኣብ ባረንቱ ኣብ ካዳስትራዊ ምዝገባን ዕቃበ ኣከባብን ዘተኮረ ኣስተምህሮ ተዋሂቡ። ኣብ ምምሕዳር ከባቢ ሓይነባ ውጽኢታዊ ንጥፈታት ምዕቃብ ማይን ሓመድን ሃብቲ ገረብን ይሰላሰል ኣሎ። ባይቶ ደቡብ ኮርያ ነቲ ሃገሩ ኣብ ኣሜሪካ ወፍሪ ከተካይድ ዝኣተወቶ መብጽዓ ዝምልከት ሕጊ ንምጽዳቕ ኮሚተ ኣቒሙ። መንግስቲ ግብጺ ኣብ ወሽመጥ ቃዛ ንትግባረ ስምምዕ ምቁራጽ ተኹሲ ዝከታተል ኣህጉራዊ ሓይሊ ብቕልጡፍ ክዋፈር ጸዊዑ። ካቢነ ጸጥታ እስራኤል ህላወ ሃገሩ ኣብ ምዕራባዊ ገማግም ንምሕያልን ንምዕሟቕን ዝዓለመ ሓድሽ ሕግታት ኣጽዲቑ። ሓፈሻዊ ዜናታት ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገንና ብሩኽ ምሸት።